ዘድልየና ጸጋታት ክህበና እናሓሰብና ናብቲ ልዑል ኣምላኽና ክንቀርብ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣበና ሰማይ ነግር መስገን መንግስትኻ ትምጻ ፈቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ካቅርበለልና ንሕና እውን ዝበደሉና ይቕረ ከም እንብል ኣብ ፈተና ይተእትወና ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ፀጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርስኺ ፍረየስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ሕጅን ብግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ወጎይታ ፈጣሪ ኩሉ ዘይትርአ ኣምላኽ ንዓኻ ኩልንትናና ወፊና ናይ ንግሆ ምስጋና ነቕርበልካ ኣለና። ኣብ ኩሉ ጥበብ ብርቱ በዓል ብዙሕ ምሕረት ዝኾንካ ኣምላኽ ፈጣሪ ነፍሲ ቅድሚ ፍጥረት ዓለም ካብ ኣብ ዝተወለድካ ንዓኻ ነመስግን ኣሎና። ኣብ ቅዱሳንካ ትዕርፍ ንብሕትኻ ቃል ብሰራዊት ኣሕሉቕ መላእኽቲ ብዘይቋርፅ ምስጋና ትምስገን። ብዘይተፈጠርካ ዘይትረአ ፈጣሪ ሕቡኣት ንጹሕን ቅዱስን ዘይትምርመርን ኢኻ። ሕቡእ ጥበብ ቅዱስናኻ ዘስተምሃርካ ዘይጠፍእ ብርሃን ንዓና ዘተስፈኻን ምስጋናን ክብርን ነቕርበልካ ኣሎና። ንሕና ኣገልገልትኻ ከዓ ንጹሕ ምስጋና ንኽርበልካ ኣሎና። ህዝቢ እውን የመስግኑካ ኣለዉ። ኣምላኽ መበቆል ብርሃን፣ መበቆል ሂወት፣ ምንጪ ኣእምሮ ካብ መልኣኽ ጸጋኻ ወሃቢ ጸጋ ፈጣሪ ነፍሲ ዓዳል መንፈስ ቅዱስ ማዕኸን ጥበብ ረዳእ መምህር ቅዱሳን መሰረተ ዓለም ጸሎት ንጽሓ ንተቕበል ኢኻ እሞ ነመስግነካ ኣሎና። ሓደ ወድን ቀዳማይ በኹርን ቃሉ ንኣብን ዝኾንካ ንዓና ነዞም ንፅዋዓካ ካብቲ ኩሉ ዘለካ ጸጋ ዝሃብካና ንስኻ ኢኻ። ኣበር ዘይብልካ ንጹሕ ኣቦ ብምሉእ ሕልና ናባኻ ንዝጽግዑ ባልዕን ንቐዝን ዘይባላሽዎ ዝወሃብ ሃብቲ ዘሎካ ንመላእኽቲ ክርኡኻ ትምነዮም ዓለም ከይተፈጠርካ ጀሚርካ ዝነበርካ ሓላዊና ዘይጠፍእ ብርሃን ንስኻ ኢኻ። ካብ መዓሙቕ ጸልማት ናብ ብርሃን ኣውፃእኻና
ካብ ሞት ኣድሒንካ ህይወት ዝሃብካና ካብ ባርነት ናፅነት ዝዓደልካና ገዛ መስቀልካ ናብ ኣቦኻ ኣቕረብካና ናብ ላዕለዋይ ሰማይ ብወንጌል መራሕኸና ብነቢያት ኣፀናናዕኸና እምበኣር ባዕልኻ ዝቐረብካና ኣምላኽ ንዓኻ ንኣምላኽና ክንውድስ ብርሃን ሃበና። ንሕና ኣገልገልትኻ ከዓ ትሩ ብዘይ ምቁራት ንመስግነካ ኣለና። እዚ ድማ ንዓኻ ይውድስ ኣለዉ ኦቤይታ ንዓኻ ንውድስ ኣለና። ጸሎት ሃይማኖት ሃዋርያት ደረስዎ ንኣምን እግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ጐይታና የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ዝተጠንሰ ካብ ድንግል ማርያም ተወልደ ተሳቀየ ኣብቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ኣብ ሲኦል ወረደ ምሳልሳይ መዓልቲ ካብ ሞት ተንስአ ናብ ሰማይ ዓረገ ኣብ የማን ትኩሉ ዝኽእል እግዚኣብሔር ኣቦ ተቐመጠ ዝሓርውን ንዘለውን ንዝሞቱን ፈርድ ይመጽእ ኣምን ብመንፈስ ቅዱስ ብቅዱስ ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሙታን ስሬት ናይ ሓጢኣት ስሬት ናይ ዘለኣለም ህይወት ኣሜን። ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነብስን መለኮትን ኣቕርበልካ ኣለኹ። ኦ እግዚኣብሔር ነዛ መዓልቲ እዚኣ ንዝሃብካና ብምሉእ ልብና ነመስግነካ ኣሎና። ኩሉ ኣባና ኣብ ህይወትና ዝገበርካዮ ተኣምር እውን ክንነግር ኢና ብኣኻ ባህ ክብለናን ክንሕጎስን ኢና ኦልዑል ንስንካ ክዝምር ኢና እናበልና እግዚኣብሔር ኣምላኽና ነዛ መዓልቲ እዚኣ ክንዝሃበና ክነመስግኖም ንስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። ምንስቓይ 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 ዝመልኦ ሕማማቱ ንዓናን ንመላሕ ዓለምን መሓረና። ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኣምላኽ ምእንቲ ዘለኣለሞ ምሕረትካ ኢልካ የቕረበለልና ምእንቲ ዓብዪ ርሕራሕኻ ኢልካ ከዓ ኣበሳና ደምስስ ካብ ኣበሳና ኣፀቢቕካ ሕፀበና ካብ ሓጢኣትና እውን ኣፅርየና እናበልና ኣብዘን ስዕባ ጸሎት እውን እግዚኣብሔር ኣምላኽና ብኩሉ ሓጢኣትናን ጉድልነትናን ይቕረ ክብለልና ከንፀሓናን ከፅርየናን ኣፍቲ ፍቕሩን ኣብ ሓሌቱን ከም ንመላለስ ክገብረናን ሓሰብና። ምንስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ምንስቓይ ዝመልኦ ሕማማቱ
نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا او زل عالمو ابو منتي خعسا حطياتنا ناي ملا علمن ناي بوزح زفوتو ودخا بيتانا يس كريستوس سجان دمن نفس ملكوت اقرب الكا اللخو خبركم احوات حاتن ابزن سعبا صلتنا وين منتي كلن سترا بيتاتنا ابي اغير املخنا خنقربن اغير املخ سترا بيتاتنا خدسلنا እዚ ዘድልየን ጸጋታት ክህበልና ፍሉይ መንገዲ ኸዓ ንኩሎም ደቃትና እግዚኣብሄር ብጸጋ እግዚኣብሄር ብፈሪሃ እግዚኣብሄር ዝመላለስሉ ፍሉይ ጸጋ ክህቦም እናሓሰብና ናብ እግዚኣብሄር ክነቕርቦም ምንስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምንስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምን ስቓይ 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 ዝመልኦ ሕማማቱ ንዓናን ንመላ ዓለምን መሓረና ኦ ዘለዓለማዊ ኣቦ ምእንቲ ኻሕሳ ሓጢኣትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን እቕርበልካ ኣለኹ እግዚኣብሄር ኣምላኽና ኣብዘን ስዕባ ጸሎትና እውን ምእንቲ ኩሎም ኣቦታትን ኣዴታት ኣሕዋት እግዚኣብሄር ኣምላኽ ብሕማም ንዝሳቐዩ ፈውሱ ክልእሎ ከሎም ብፀጉኡ ክበፅሖም እናሓሰብና ናብ እግዚኣብሄር ኣምላኽና ክነቕርቦም ኦ እግዚኣብሄር ኣምላኽና ፈዋሲ ነፍስናን ስጋናን ብኽፍኣት ኣጋንንትን ብናይ ስጋ ሕማማትን እናተሳቐዩ ዝነብሩ ረዳኢ ንስኻ ኢኻ ምእንቲ እዚ ነቶም ኣብ ስቅያ ዝርከቡ ቅዱስ ስምካ ዝፅውዑን ምሕረትካ ክሰደሎም ሙሉእ ጥዕና ክትህቦም ንልምነካ ኣለና እንስኻይ ንመልኦ ሕማማቱ ንዓናን ንመላ ዓለምን መሓረና እንስኻይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምን ስቓይ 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 ዝመልኦ ሕማማቱ
نعانا نملا على من محرنا من صغاي زملوح ما ماتو نعانا نملا على من محرنا من صغاي زملوح ما ماتو نعانا نملا على من محرنا او زل عالمو ابو من تي خاصة حطياتنا ناي ملاح على من ناي بزوح زفتو ودخان غيتانا يس كرسوس سجان دمن نفس ملكوت أقرب الكا اللخو أبزن تريفنا زلوا تلوتون زي أبهير أملاخنا لنفس وقفنا بسكتاتو كشلمنا أبزي معالت زي نعو إن حقوس كلنا قبرنا نكو حزلو تكا خبرنا نخلو نتوم أبزي تلوت زي نزم حتوننا ولي تبقى نزدالي ونزي أبهير سكتاتو فعدلون إن حسبنا كنت اللي من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا من صغاي زملو حماماتو نعانا نملا على من محرنا قدوس إغزيأبهير قدوس هيال قدوس ياه زيت موت نعانا نملا على من محرنا قدوس إغزيأبهير قدوس هيال قدوس ياه زيت موت نعانا نملا على من محرنا قدوس إغزيأبهير قدوس هيال قدوس ياه زيت موت نحنان نملا على من محرنا قوم ويتا محرنا او خرستوس محرنا او ويتا محرنا او خرستوس سمحنا او خرستوس تن بلنا او سماياوي اب املاخ محرنا او مدهاني عالم ولد املاخ محرنا او منفس قدوس املاخ محرنا او قدس اللاسي حدا املاخ محرنا او هكر صعب تفلفل من كي محرت املاخ ابخا نؤمن او زيت بتصاح مستير محرت املاخ ابخا نؤمن او ناي ملوكو زلح عليه مقلتي محرت املاخ ابخا نؤمن او خمس راس اللاسي اتفلفل من تي محرت عملا اباخا نؤمن او بامرو سبن ملاختهم زيت مرمر من تي محرت عملا اباخا نؤمن او ناي كلو هيوتن تحباسن من تي محرت عملا اباخا نؤمن او ناي كلو منكرات من تي محرت عملا اباخا نؤمن او نملا فطرتات عالم تجبت محرت املاح ابخا نؤمن او بسقوق عالم عالم زمزاخا محرت املاح ابخا نؤمن او خبرحو قسل لبي يسوس وحاسكا محرت املاح ابخا نؤمن او من تانا بفلاكا نحاتياتن ياتا تاب لبي يسوس تعغركا محرت املاح ابخا نؤمن او نودس بتغرسيان زمسرتك محرة أملا أبخا نؤمن
ونمستيره تمكه السرعخة محرة أملاخ أباخا نؤمن وبقيتنا إيسوس غيركا تزدغلنا محرة أملاخ أباخا نؤمن كله هيوتنا تسنينا محرة أملاخ أباخا نؤمن وبفلاي بساعات موتنا التحقفنا محرة أملاخ أباخا نؤمن وزيت موت هيوت تهبنا محرة أملاخ أباخا نؤمن وخبر حوي جهنم نفسها تصورنا محرة أملاخ أباخا نؤمن وبملاغتي تدنا بقدسان كأه زيت جبت محرة أملاخ أباخا نؤمن ونايت حقاسنا من جي محرة أملاخ أباخا نؤمن وبملاغتي تدنا بقدسان كأه زيت جبت محرة أملاخ أباخا نؤمن واب كلن ملكتاويان مستيرات تنبر من جي محرة أملاخ أباخا نؤمن وقف كله وردتنا تنقفنا من جي محرات أملاخ أباخا نؤمن ونايت حقوسنا من جي محرات أملاخ أباخا نؤمن وخاب منتي نافي اللاوية تسوحخنا محرات أملاخ أباخا نؤمن ونزلو نزمت نتشل محرات أملاخ أباخا نؤمن ونخلنا نباخا زستونكنا محرات أملاخ أباخا نؤمن ومعرفي البابن سلام لنقطعات زخوانكا محرة أملاخ أباخا نؤمن وتصفى زي بلو تصفى تهب محرة أملاخ أباخا نؤمن وحطيات علم تدمسس بقي عجزي أبيهر يغري بللنا وحطيات علم تدمسس بقي عجزي أبيهر سمعنا وحطيات علم تدمسس بقيه اغزيابيهر يقري بللنا ومحرتك در زي بلو مزقب رحرعيقا زي ودا زل عالم و املا خابتن كور اوانات كندي توحات مسانن تصفى مغراتن بعابي ابنت ابي تحتي فقرن محرتن زخونت كدس فقاتك متان كنحدر قلحتا حيا ونتكا أبانا ملس محرتكا ون أبزحلنا إخا أمين خبركم أحواتن حتن زي أبيهر أملاخنا دقيبنا نزا مع حل تزيئة حبيرنا خنصلن قالو خنستنتنن عدل كنزهابنا زي أبيهر أملاخنا حجوان مسكانا نقربنا نتي ناي مع حلتو أننا قدست بتغرسيان التغرب لنا قال ونجيل قال هيوات بمستنتان بحكي زي أبيهر حجوان بقالو خبزحنا بقالو اتي زدلينا تسقطات مهن تخبنا قالو كنسمعن كنستنتنن
ካብ ወንጌል ሉቃስ ምዕራፍ 11 ካብ 37 ስጋብ 41 ኢየሱስ ነዚ ክዛረብ እንከሎ ሓደ ፈሪሳዊ ምስኡ ክመፅሕ ፀውዖም ኣትዩ ከዓ ኣብ መኣዲ ተቐመጠ። እቲ ፈሪሳዊ ኢየሱስ ቅድሚ ምፃሕ ኢዱ ከምዘይ ተሓፅበ ምስ ረኣየ ተገረመ። ጎይታ ግና ከምዚ በሎ፣ እንሆ ንስኻትኩም ፈሪሳውያን ዝባን ዋንጫን ጻሕልን ተፅርዩ፣ ውሽጥኹም ግና ኸትርን ክፍኣትን ሙሉእ እዩ። ኣቱም ይዓያሱ፣ እቲ ንዝባኑ ዝገበረ ነቲ ውሽጡ ሳይገብሮን ዶ? ግና ኸ ነቲ ኣብ ውሽጡ ዘሎ ንምፅዋት ሃቡ፣ እንሆ ሽዑ ኩሉ ፅሩይ ክኾነልኩም እዩ። ዝኸበርኩም ኣሕዋትን ኣሓትን እግዚኣብሄር ኣምላኽና በኣር ሎሚ እውን ብቓሉ እቲ ናይ ፈሪሳውያንን መምህራን ሕግን ዝገበረሎም ወቐሳ ንዓና እውን ኣብዚ መዓልታዊ ሂወትና እዚ ወቐሳ እዚ ከይበፅሓና ብሓቂ እንሰምዖ ቃል ኣልምላኽ ኣብቲ ዝኣተናዮ እምነትና እሙናት ኮይና ምእንቲ ክንጓዓዝ እግዚኣብሄር ኣምላኽና ኣብ መዓልታዊ ሂወትና ይዕድመና ይፅዋዓናን እሞ ነዚ ፀዋዕታ እዚ ተቐቢልና ወትሩ ብቓል ኣምላኽ ተቐይድና ኣብቲ ፀዋዕታና እሙናት ኮይና ንኽንመላለስ እግዚኣብሄር ሎሚ እውን ብቓሉ ንነፍሲ ወከፍና ይዕድመና ኣሎ። ነዚ ዕድመ እዚ ተቐቢልና በኣር ከም ቃሉን ነቲ ንሱ ዝመሃረና ብሂወትና ክነብሮም በኣር ኣብዚ ናይ ሎሚ ቃል ኣምላኽ እቲ ኣብ መንጎኡን ኣምላኽ እቲ ኣብ መንጎ መድሓይና የሱስ ክርስቶስን ኣብ መንጎ እቶም መራሕቲ ሃይማኖት ፈሪሳውያንን ዝነበረ ርክብ ንኽነስተንትን ይዕድመና። ኣብዚ ዋላ እኳ ኣብ መንጎ ክርስቶስ ጎይታናን ፈሪሳውያንን ዘይምርድዳ እንተነበረ ገለ ርክብ ዝምድና ከዓ ንርኢ። በኣር ኣብዚ ናይ ሎሚ እነስተንትኖ ዘለና ሓደ ኣብነት እዩ። ሓደ ፈሪሳዊ ምስኡ ክምሳሕ ፀውዖ ዓደሞ ይብለና። ምክንያቱ በቲ ናይ መድሓይና ኢየሱስ ክርስቶስ ተግባራ ስለ ዝተደነቐ በቲ ናይ መድሓይና የሱስ ክርስቶስ ተኣምራ ስለ ዝተደነቐ ንቤቱ ይሕድሞ። መድሓይና የሱስ ክርስቶስ እውን ነዚ ዕድመ እዚ ተቐቢሉ ኣብቲ ቤት ፈሪሳዊ ኣትዩ ከዓ ኣብ መኣዲ ተቐመጠ። ኣብ ቅድሞኦም ግና እቲ ናቱ ናፃነት ኣይገድፍን። መድሓይና የሱስ ክርስቶስ ብሓቂ ሓጢአተኛታት ኣይብል ቅዱሳት ኣይብል ኩሉና ነቶም ብሓቂ እንፅውዖ ነቶም ብሓቂ ናብ ሂወትና ዕድመ እንገብረሉ ኣብ ሂወትና ይመፅእ፣ ንሂወትና ይግስፅ፣ ንሂወትና ካብቲ ጌጋ መንገዲ ከዓ ናብቲ ቕኑዕ መንገዲ ንክሕዝ ይምህርን ይትንክፈናን። እቲ ፈሪሳዊ ገና በቲ ናይ መድሓይና የሱስ ክርስቶስ ቅድሚ ምሳሕ ኣእዳዉ ብዘይምሕፃቡ ይድነቕ። ምክንያቱ መድሓይና የሱስ ክርስቶስ ከምቲ ናይ ፈሪሳውያን ሕግን ትእዛዝን እምነትን ቅድሚ ምሳሕ ኣእዳዉ ቅድሚ ኣብ መኣዲ ምቕራቡ ክሕፀብ ነይርዎም። ኣብቲ ግዜ እቲ ቅድሚ ምግቢ ምብላዕ ሓደ እምነታዊ ትእዛዝ እዩ ነይሩ። እዚ ከም ሓደ ናይ ንፅሕና ምልክት ሕጊ እግዚኣብሄር ይቐርብ ነበረ። ጎይታና ኢየሱስ ክርስቶስ ገና ከምዝናበለ ይዛረቦ፣ እንሆ ንስኻትኩም ፈሪሳውያን ዝባን ዋንጫ ጻሕልን ተፅርዩ፣ ውሽጥኹም ግና ኸትርን ክፍኣትን መሉእ እዮም። ፈሪሳውያን ሕጊ እግዚኣብሄር ከም ቃል ብቓሉ ይቕበልዎ ነበሩ። እቲ ሓቀኛ መንፈስ ሕጊ ኣምላኽ እቲ ሓቀኛ መልእኽቲ ቅዱስ መፅሓፍ ግና ኣይርድእዎን ነበሩ። ጳውሎስ ኣብታ ናብ ሰብ ቆሮንጦስ ዝፀሓፋ ካልአይቲ መልእኽቱ ከመይ ፅሑፍ ሕጊ ሞት የምፅእ መንፈስ ግና ሂወት ይህብ እናበለ ይፅሕፍ። ስለዚ ንሕና እውን ሎሚ መድሓይና የሱስ ክርስቶስ
ንነፍሲ ወከፍና ዝዕድመና ነቲ ኣብ ህይወትና ክርስትያናዊ ህይወትና በቲ ዝግባእ ክንነብሮ ከምቲ እግዚኣብሄር ዝደልዮ ኮይንና ክንርከብ ንነፍሲ ወከፍና ይሓተና ኣሎ። ከመይ ፅሑፍ ሕጊ ሞት የምፅእ ንሕና በቲ ሕጊ ክንግዛእ ዘይኮንና በቲ መንፈስ እቲ ሕጊ ዘመሓላልፎ ህይወት ዝህብ ቃል ተመሊእናን ተመሪሕናን ህይወትና ክንመርሕ እግዚኣብሄር ይደልየና። እግዚኣብሄር ከምቲ ንሱ ቅዱስ ዝኾነ ንሕና ቅዱሳት ክንከውን ይደሊ። ደጋዊ ተግባራት ከይዘይኮነስ ውሽጣዊ ተግባራትና ክሕደስ ይደሊ። ሓቀኛታት ክርስትያን ሕግታት ብምስዓብ ሞባ ብምሃብ ደጋዊ እንገብሮ ተግባራት ዘይኮነት እንታይ ደኣ ኩሉ እንገብሮ ብሓቂ ብውሽጥና ብፍቅሪ ተበጊስና ብእምነት ክንገብሮ እግዚኣብሄር ኣምላኽና ይደሊ። እንተዘይኮይኑ ከምቲ ናይ ፈረሳውያን ኣገባብ ኮይኑ ይተርፍ። ስለዚ እምበኣር ብምሉእ ልብና ገዛ ርእስና ንኣምላኽ ክንህብ ኣለና። ብዙሕ ግዜ ኣብቲ ኣፍ ደገ ልባትና ኢና ጠጠው ንብል። ምሉእ ብምሉእ ልባትና ንእግዚኣብሄር ኣምላኽና ንኣሕዋትናን ክንከፍት ክንውፈ ይፀግመና። እግዚኣብሄር ኣምላኽና ግን ሎሚ ንዓና ዝሓተና ዘሎ ንዓና ዕድመ ዝገብረልና ዘሎ ብምሉእ ልብና ገዛ ርእስና ንኣምላኽ ክፉታት ክንከውን ንልባትና ንኣሕዋትና ክንከፍት ኩሉ ሰናይ ተግባራት ብፍቅሪ ተደሪኽና ብፍቅሪ ተመሪሕና ክንገብሮ። እዚ ዓይነት ህይወት ነቲ ናይ ፈሪሳውያን ህይወት ኣይመሳስለናን። ካብዚ ወፃኢ ኩሉ ተግባራትና ደጋዊ ምስ ዝኸውን ግን ነቲ ናይ ፈሪሳዊ ህይወት የመሳስለና እሞ እግዚኣብሄር ኣምላኽና እውን ኣቱም እንሆ ንስኻትኩም ፈሪሳውያን ዝባን ዋንጫ ፃሕልን ተፅርዩ ውሽጥኹም ግና ክትርን ክፍኣትን ምሉእ እዩ እናበለ ክግስፀና ይርከብ። እምነትና ኣብቲ ደጋዊ ሕጊ ደኣ እምበር ኣብ ፍቅሪ መሰረት ዝገበረ እምነት ከይካ ኣይከውንን። ስለዚ ኩሉ እምነትና ኣብ ፍቅሪ ዝተመስረተ እምነት ጌርና ክንመላለስ። ፍቅሪ ከዓ ጥራ ብዘይ ፍቅሪ ኩሉ ምስ እንገብሮ ጥራሕና ኮይንና ንርከብ። ክርስትያናዊ ህይወትና ትርጉም ኣይህልዎን። እምበኣር ክርስትያናዊ ህይወት ዝፅዋዓና ኩሉ ተግባራትና ብእምነትን ፍቅርን ብተስፋን ተመሊእና ክንገብሮ። ባዕሉ መድሓኒና የሱስ ክርስቶስ ኣብቲ ማቴዎስ 5:20 ዝፀሓፎ ጽድቅኹም ካብ ጽድቂ መምህራን ሕግን ፈሪሳውያንን ኣዝዮ እንተዘይበዝሐ ናብ መንግስቲ ኣምላክ ኮቶ ኣይተኣትውን ኢኹም ኢለ እነግረኩም ኣለኹ ይብሎም። ስለዚ ጽድቅና ካብ ጽድቂ ፈሪሳውያን ካብ መራሒ ሕጊ መምህራን ሕጊ ፈሪሳውያን ዝተፈለ ኮይኑ ክርከብ እግዚኣብሄር መድሓኒና የሱስ ክርስቶስ የድሊ። ኣብቲ እግዚኣብሄር ኣምላኽና ዝሓተና እሙናት ኮይንና ክንመላለስ ኣብቲ ፅሑፍ ጠጠው ክንብል የብልናን። እዚ ምስ ዝኸውን ብብኬሪ ውሽጡ ዘይኮነ ንብኬሪ ውሽጡ ዘይኮነ ደጋዊ ምፅራእ እዩ ዝኸውን። እግዚኣብሄር ግና ውሽጥና ክንፀሪ እዩ ዝደሊ። እግዚኣብሄር ግና ናይ ውሽጢ ንስሓ ናይ ውሽጥና ፅርየት የድልዮም። መድሓኒና የሱስ ክርስቶስ ኣብቲ ናይ ደገ ነገራት ዘይኮነ ኣብቲ ልባትና ክነፅሪ ውሽጢ ሕልናና ክነፅሪ ሕልናና ክንሓትት ይሓትና። ግና ኸ እቲ ኣብ ውሽጢ ዘሎ ንምፅዋት ሃቡ፣ እንሆ ሽዑ ኩሉ ነገር ፅሩይ ክኾነልኩም እዩ። እቲ ኣብ ውሽጢ ዘሎ ፍቅሪ ክንህቦም ይሓትና። ስኽርኩም ኣሕዋትን ኣሓትን ባህር እግዚኣብሄር ካባና ዝደልዮ ምፅዋት እቲ ኣብ ውሽጢ ልባትና ተሰሪቱ ዘሎ ፍቅሪ ኣምላኽ እዩ። ንሕና ኣብ ውሽጢ ኣሎ ንኣሕዋትና ንኣሓትናን ክንህቦም ዘለና ንሱ ከዓ እቲ መጀመርያ ፍቅሪ እዩ። ልባትና ክንከፍተሎም ፍቅሪ ክንልግሰሎም
ናፍቲ ጸገማቶም ሽግሮም ክንርድኦም ናጽነቶም ክንሕልወሎም ብዛዕባ መንፈሳውን ስጋውን ኩነታቶም ክንግደስ እዚ እቲ ቀዳማይ እግዚኣብሔር ንሕዋትና ክንሓት ክንሕግዝ ንሕዋትና ክፉታት ክንከውን ሞባ ክነወፊሎም ዝሓተና እዚ ክንገብር ግና ልባትና ክነጽሕ ውሽጢ ክጸራ ኣለዎ ነዚ ቀዳማይ ዝጠቐስና ቀዲምና ዝጠቐስናዮ ነገራት ንክንገብር ናይ ፍቕሪ ስራሕ ክንገብር ብሓቂ ልባትና ኣብ ቅድሚ ኣምላኽ ጽሩይ ኮይኑ ክነብር ጽሩይ ኮይኑ ክርከብ እግዚኣብሔር ኣምላኽ ይሓተናሎም። ክብርኩም ኣሕዋትን ኣሓትን ኣብዚ ናይ ሎሚ ፍላይ ቀዳማይ መልእኽቲ ናይ ሎሚ ንባብ ካብ ገላትያ 5 ካብ 1-6 ዘሎ እንተንበብና እውን ብሓርነት ምእንቲ ንክንነብር ክርስቶስ ሓራ ኣውፅኢና እዩ። ስለዚ ፅንዑ፣ ከም ብሓድሽ እውን በርትዑ፣ ብርዕን ባርነት ኣይትቆረኑ ይብለና ጳውሎስ ናብ ሰብ ገላትያ ንክፅሕፍ። ስለዚ ንሕና ከም ብሓድሽ ብሓቂ ብክርስቶስ ብሞቱን ትንሳኡን ነፃ ካብኮና ከም ብሓድሽ ስለዚ ፀኒዕና ናብቲ ናይ ቅድም ናይ ወዲ ሰብ ውጥቀትን ባርነትን ከይንምለስ ሎሚ በርትዑ እናበለ ጳውሎስ ንነፍሲ ወከፍና ይሓተናሎ። ኣነ ጳውሎስ ነግረኩም ኣለኹ ይብል እንተተገዘርኩም ክርስቶስ ገለ እኳ ኣይጠቅመኩምን እዩ። እቲ ዝግዘር ዘበለ ሰብ ከዓ ነቲ ሕጊ ብምሉእ ክፍፅሞ ግቡእ ከም ዝኾነ ደጊመ እምስክር ኣለኹ። ንስኻትኩም እዞም ሕጊ ብምፍፃም ክትፀድቁ ትደልዩ ካብ ክርስቶስ ተፈሊኹም ኢኹም ይብሎም። ስለዚ ንዞም ብሓቂ ብሕጊ ዝፀድቁ ዝመስሎም ዝነበረ ነዞም ሰባት እዚኦም እንክግስፆም ጳውሎስ ካብ ክርስቶስ ተፈሊኹም ኢኹም ይብሎም። ስለዚ ሎሚ እውን ንሓና ብሕጊ ጥራይ ክንነብር ኣይንፈትን፣ ሕጊ ኣየፅድቕን እዩ። እንታይ ደኣ ሕጊ ካብ ክርስቶስ ይፈልየና? እንታይ ደኣ ንሕና ነፍሲ ወከፍና ብጥምቀት ደቂ ክርስቶስ ኮይንና ኢና ኣባላት ናይታ ኣብዚ ምድሪ ዝመስረታ ቤተክርስትያኑ ኮይንና ኢና። ከምቲ ዮሃንስ ወንጌላዊ ኣብ 15:5 ዘዘንትወልና እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ይኹም ብምባል ጨናፍር ክርስቶስ ኮይንና ኢና፣ ናቱ ደቁ ኮይንና ኢና። ስለዚ ንሕና ብፍቕሪ ኢና ንነብር። ሕጊ ዘይኮነ እንታይ ደኣ ጥቕምቲ ኣቐዲምና ዝበልናዮ? እቲ ኣብ ውሽጥና ተሰሪቱ ዘሎ ፍቕሪ ኣምላኽ ፍዚ ፍቕሪ እዚ ኣብ ተግባር ኣብ ኣሕዋት ክነውዕሎ እግዚኣብሔር ኣምላኽና ይሓተና። ቀፂሉ ጳውሎስ ንሕና ግና ነታ ካብ መንፈስ ቅዱስ እትመፅእ ናይ ተስፋ ጽድቂ ብእምነት ሃረር እናበልና ንፅበ ኣሎና። ከመይ ኣብ ክርስቶስ ኢየሱስ እንተደኣ ሃሊና እታ ብፍቕሪ ትሰርሕ እምነት እምበር ግዝረት ኮነ ዘይግዝረት ጠቕሚ የብሉን። እታ ብፍቕሪ እትሰርሕ እምነት ንሕና እውን ሎሚ ብፍቕሪ እምነትና ክንምስክር፣ ብፍቕሪ እምነትና ንሕዋትና ክነካፍል እግዚኣብሔር ኣምላኽና ይሓተናሎ። ከምኡ እውን ያዕቆብ 2:17 እንተረኣና እምነት ምግባር ዘይብላ እንተዘይብላ ምውት እያ ይብለና። ለዚ እምነትና ምውት ኮይና ፍረ ዘይብላ ከይትርፍ ኣብ መዓልታዊ ሂወትና ብፍቕሪ ተሰነየ እምነት ክንነብር፣ ኣብ ፍቕሪ መሰረት ዝገበረ ጉዕዞ ክንገብር እግዚኣብሔር ኣምላኽና ይሓተና ኣሎ እሞ። ዝኸበርኩም ኣሕዋትን ኣሓትን እዚ ግን ብኽእለትና ብሓይልና ዘይኮነ ብፀጋ ኣምላኽ ብሓልዮት ኣምላኽ ኢና እንገብሮ እሞ። ብፍላይ ሎሚ ነቲ ብፀጋ ድሕና ኢና፣ ክርስቶስ ተቐቢልና ኢና፣ ወላሓንቲ ድሮ ድሕና ኢና ዝብል እምነት ስብከታት ንጎድኒ ገዲፍና ባህልዎ ከምቲ ያዕቆብ ዝብለና እምነትና ፍቕሪ እንተዘይብሉ እምነትና ሰናይ ተግባራት እንተዘየሰኒዎ ድሕነት ከም ዘይብልና ኣሚንና ንኩሉ ነቲ እናኣምኖ ንኩሉ ነቲ ካብ ክርስቶስ ተቐበልናዮ ቃል ሂወት
ኣብ ተግባር ብሂወትና መስከርቲ ኮይንና ክንነብር እግዚኣብሄር ኣምላኽ ንነፍሲ ቅልጥፍና ይሓግዘና። ዝኸበርኩም ኣሕዋትን ኣሓትን በዓር እግዚኣብሄር ይባርኩም። እግዚኣብሄር ናይ ንግሆ ጸሎትና ከም ሕያው መስዋእቲ ይቀበለልና። ኣብ ኩሉ ጉዕዘናን ስራሕናን የሰኒየና። ንዝሞቱ ኣብ መንግስተ ሰማይ ንዝሓመሙ ከዓ ብፈውሱ ምሕረቱን ክበፅሓልና ንዓለምና ፈውሱ ክልእኸልና ሰናይ ዝኾነ ተግባራት ጥራይ እናፈፀምና በዛ መዓልቲ እዚኣ ንእግዚኣብሄር ንሕጉስ ተግባራት ናይ ፍቕሪ ስራሕ እናገበርና ከም እንውዕል ይግበረና። ዝተባረኸን ዝተቐደሰን መዓልቲ ይግበረልና። ኣማልድነት ኩሎም ቅዱሳን እኖና ቅድስት ድንግል ማርያም ኣይፈለየና። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኪ እኺ ናይ ከርሰኺ ፍረዮስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንሓና ናኣጣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሄር ነዛ መዓልቲ እዚኣ ንዝሃበና ደጊምና ምእንቲ ኩሉ ኣምላኽ ንዕኡ ክብርን ውዳሴን ኣምልኾን ይኹን ኣሜን። ዝያዳ ኩሉ ፍጥረት በበስኩ ይብኪ ዝያዳ ኩሉ
زيادة كل الفترات ما بصور حكي ما